ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ከመይ ቀኒኹም? እግዚኣብሔር ይመስገን። ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ድማ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ካብ እንሪኦም ዕላላት እቶም ፍልይ ዝበሉ ወግዕታት መጀመርታ እንዳሰሓቕና ገለ እንዳተፃወትና ምእንታን ክኸውን እሲ ሓደ ቲክቶከር እንተ ተገፊፉ ናብ ኲናት ተተወሲዱ ክገብሮ ዝኽእል ኢማጅን እዩ። ማለተይ ሕስብ ግምት ኣብልዎ እሞ ከምኡ ዘጋጠሞ ሓደ ቆልዓ ኣሎ። ቲክቶከር እዩ ነይሩ። ኣብ ዝኾነ ዓውደ ውግእ ክሳተፍ እዩ፣ ከስሕቐና እዩ። ኮፒ ሊንክ እባ ግበር የይ፣ ሰራዊት ይውሕድ ስለ ዘሎ ናብ ኣሃዱ ሼር ሼር ግበር። ኣብ ምምራቕ ናይ ተፈጥሮ ጋዝ መጻረዪ ትማሊ ማለት እዩ፣ ጎዴ ወይ ከዓ ኣብ ኦጋዴን ዝወፀ ናይ ዝተፈላለዩ ናይ ጋዝ ምህርትታት ኢትዮጵያ ንምውፃእ ምድላዋታ ወዲኣ ስራሕ ጀሚሩ፣ እቲ ካምፓኒ ከዓ ተመሪቑ ማለት እዩ፣ እቲ ትካል ማለት እዩ። ስለዚ ብሓፂሩ ኣብኡ ናይ ኢትዮጵያ ቀዳማይ ሚኒስተር ዶክተር ኣብይ ኣሕመድ ተረኺቦም ነይሮም። ወደብና እውን ክንምልስ ኢና ዝብል ወግዒ ወጊዖም ነይሮም ማለት እዩ። ዓለም ዝሞቆ ፀሓይ ዝወቅዖ እዩ። እንታይ ማለት እዩ እቲ መልእኽቱ? ብዙሓት ከዓ ነዚ ጉዳይ እዚ ሓደጋ የንፀላልወና ኣሎ ኢሎም ኣብ ትግራይ ተዛሪቦም ኣለዉ። ሓደጋ ምንፅልላው እዩ። እዚ እንድሕር ደኣ ዘይስማዕኩም ኮይኑ ኢሎም ዝተዛረብሉ ወግዒ ኣሎ። ካልኦቶም ከዓ ብኻሊእ ዝረኣይዎ ኣሎ፣ ክንሰምዖ ኢና። የኢትዮጵያን የወደብ ባለቤትነት እናረጋግጣለን። ጌታቸው ረዳ ይኹን ጀነራል ጻድቃን ሓሳቦም ድሕሪ ዳ ቀይሮም ኣብዚ እንተለዉ ሓሳቦም ንኽተሎምን ንስዕቦምን ነርና። ሕጂ ግን ሓሳቦም ጥራሕ ዘይኮነስ ፊዚካል ጉልበቶምን ኣተሓሳስቦኦም ብጠቕላላ ብዛዕባ ዓዶም ዝነበሮም ግምት ስለ ዝቐየሩ ንሕና ገዲፍናዮም ኢና ኢሎም ዝተዛረቡ ሰባት እውን ኣለዉ። ክትሰምዕዎም ኢኹም ኣብቲ ናይ ሎማዓንቲ ቪድዮ። ጌታቸው ይኹን ጻድቃን ይኹን ድሕር ኣራት ኪሎ ሓጋዚ እየ እንድሕር ኢሉ በቃ ተፈላለዩና ኣለና። ግልጺ እዩ እዚ። ስደተኛታት ምዕራብ ንኸይምለሱ ምኽንያት ዝኸውን ዘሎ መንግስቲ ፌደራል ኣይኮነን፣ ገለ ኣይኮነን፣ ሻዕብያ እውን ኣይኮነን፣ ህወሓት ባዕሉ እዩ ኢሎም ዝወቕሱ ሰባት ድማ መፂኦም ኣለዉ ተመሊሶም። ቅድሚ ሕጂ እውን ይዛረቡ ዝፀንሑ እዮም። እስኪ እቲ ሓቂ ኣብ መን እዩ እቲ መርገፂ? ኣብቲ ናይ ሎማዓንቲ ቪድዮ ክንሪኦ ኢና። ምኽንያቱ እቲ ከይምለሱ ገይሩ ከም እቲ ሕጂ ሒዝዎም ዘሎ ልዕሊ ማንም ህወሓት እዩ። ዛራ የዛራ፣ ዛራ ማይ ኩሕላ፣ ሸገ መቐለ ትፈልጥዎ ኢኹም። ምኽንያቱ ኣዘራራቢ ስለ ዝነበረ፣ ሰሎሞን ይኩኖ ኣምላክ ሓንቲ መዓልቲ ፕሬዚዳንት ተትኾን ኣብ ትግራይ እንታይ ምገበርካ? ሕቶ መልሲ ሰሎሞን ይኩኖ ኣምላክ እንታይ ኮነ? ኣብ ናይ ሎማዓንቲ ቪድዮ ዝድህሰስ ጉዳይ እዩ። ንስኻትኩም ከ ኣገናዕ ትብልዎ ዲኹም ማለት እዩ? ሶል ኪንግ ኦፍ ትግርኛ ሚውዚክ። ውሑዳት ልነብሩላ ብዙሓት ልችገሩላ ዓዲ ከይትህልየና። ኣነ መንግስቲ እየ ኢሉ ፕሬዚዳንት ውፉይ ግን መንግስቲ እየ ኢሉ ስለ ዝበለ ከጉርዑ ከዓ ይኾኑ ኢልዎም ኣሎ። በዓል መን የጉርዑ በዓል መን ይጥዕዩ ኣብቲ ናይ ሎማዓንቲ ቪድዮ ክንሪኦም ኢና። ዜና ደቐ ኣቕሪብና ሓቀይ ዶ ማለት ዜና ጌርና ያለና ሪኣክሽን። መንግስቲ ዝና ገለ ኢሎም ከዓ ኣሎ ከምቲ ቁፅሪ 2 ምግዳፍ ኣብዮማ ዘለዉ። ኤርትራዊ ክሳብ ሕጂ ካብ መሬት ዘይጠፍአ ስለ ዝህብ ጥራሕ እዩ። ብውህብቶ ሓቂ ከዓ ማለት እዩ። ካብ ኩሉ ምግባር ፅድቂ ምሃብ ይሓይሽ ኢሉ ኣባ ጊዮርጊስ ዝበሃል ኣሎ። ካብ ኩሉ ምግባር ፅድቂ ምሃብ እዩ ዝሓይሽ ማለት ኢምፖርታንት ዝኾነት ነገር እያ። ከዓ ምሃብ እንተዘይህቡስ እንታይ ምኾኑ? ህዝቢ ኤርትራ ብምንም ተኣምር ስጋብ ሕጂ ኣምላኽ ዘየጥፍኦ ብምሃብ እዩ። ኣብ ናይ ሎማዓንቲ ቪድዮ ዝኩሉ ክድህሰስ እዩ። ሽደን ሪኣክትስ ዋን። ንስኻትኩም ነዚ ቻነል እዚ ሓደሽቲ እንተኮይንኩም ሳብስክራይብ፣ ላይክ፣ ካመንት፣ ሼር ብምግባር ናብ ካልኦት ብምብፃሕ ነባራት እንተኮይንኩም ከዓ ሃናፂ ርእይቶኹም እንዳፀሓፍኩም ስለ ትኸዱ ብጣዕሚ ብጣዕሚ ገይረ እየ ዘመስግን። ክብረት ይሃበለይ። The Joke Vibes ላይክ ላይክ ገይሩለይ ኢለ ነቲ ቪድዮታት እየ ማለት እዩ። The Joke Vibes just now ማለት እዩ። 1 hour ago ኣስቴር ተኽለ ላይክ ላይክ ጌራቶላ ብተመሳሳሊ ይቐኒየለይ። ኣስቱርካ ራሄል ተወልደ ላይክ ጌራትለይ ግን ሓንቲ ልቢ እያ፣ ሽኮር ዝኾነት ልቢ እያ ማለት እዩ። ንዒ ኣነ ከዓ ልበይ ክበኪ እየ፣ ልበይ ልበይ ብሱሩ ኣነማ ብፅሑፍ እየ ፈሪመ ክበኪ ማለት እዩ። ሃርት። ዋው ራሄላ ግርም የቐኒየልና ማለት እዩ። ሲልቫና ሲልቩ ንስኹም ኣብ ባረንቱን ብሓፈሻ ኣብ ጋሽ ባርካ ዝተገብረ ኣይትፈልጥዎን ኢኹም። መራሕቲ ትግራይ 1998 2000 ዓመተ ምህረት ኣብ ኤርትራውያን ዝወረደ ብዙሕ እዩ። ሶ ኤርትራ በዲሎምና ክትብሉ ኣይከኣልን። እንታይ ደኣ በዲሎምና እንተኮይኖም እሲ ኣፍና ክንሕዝ ኣለና ማለት ድዩ? ንስኻትኩም በዲሎምና ክትብሉ ትኽእሉ ኢኹም ምሽ? ምኽንያቱ ስለ ዘይተወለድና ስለ ዘይነበርና ብዓይንና ዝረኣናዮ ግን ኣይበደሉናን ኢልና ኤርትራውያን ኩሎም በዲሎምና ኣይንብልን። ሰራዊት ሻዕብያ ግን ኣብ ዓድና ኣሲሩ ኣሳቂዩ ኣጋፊዑ ስለ ዝኸደ በዲሉናን ፈረቓን እዩ። ነቲ በደል እሲ በደል ኣለዎ። ግን እወ ይቅርታ ክሓተሉ ይግባእ። ሓላፍነት ዝተመልኦ ናብ ስጉምቲ ክቐርብ ዘለዎ ናብ ስጉምቲ ክቐርብ ኣለዎ። ክእሰር ተልዎ ብኢንተርናሽናል ኮርት ተቆፍዲዱ ንድሕሪት ክእሰር ክኽእል ኣለዎ። ናይ መን ሰብ ኣጥፊእኻ ኣብዚ መሬት እዚ ኢልካ ኖ ፍሪ ጌን፣ ብነፃ ምንባር ዝበሃል የለን። ናይ መን ሰብ፣ ናይ መን ትግራዋይ እውን ድሕር ከምኣ ገይሩ ኣብ ጋሽ ባርካን ኣብ ባረንቱን ኢዱ ዝረኸባ ተልዩ እሰየ እንኳዕ ኮነት። መን ስረቕ ኢልዎ፣ መን ናይ ሰብ ብላዕ ኢልዎ፣ መን ውሰድ ኢልዎ። ኤርትራዊ ከምኣ ተመሳሳሊ እዩ። ምንም ሓደ ዝተፈለየ ነገር የለን። ናይ ምድላው ጉዳይ ኣይኮነን፣ እዚ ናይ ሓቅነት ጉዳይ እዩ። ኣብ ዓድና ንዝተፈጸመ ጉዳይ ዝተፈጸመ ተፈጺሙ እዩ፣ ዘይተፈጸመ ካሊእ ጉዳይ ኣይተፈጸመን ኣይበልናን። ዝተራእየ ዝውጋዕ ዝረአ ብዓይኒ ዝምስከር እዩ። መን የዕንይዎ እኒሀ ፋብሪካታት ዓድና ማለት እዩ። እንታይ ኢኹም ተዛርቡና? ሕማቕ በል ኣይትበሉ ኢለ እንዲ ሓቂ። ሲልቫና፣ እንድሕር ደኣ ከምዚ ኮይኑ ንስኺ እውን ንፍትሒ ጠጠው ኣይበልክን ማለት፣ ንርትዒ። ርትዒ ማለት እንታይ ማለት እዩ? ዝተበደለ ክከሓስ ኣለዎ፣ በቃ ፔሪየድ። ዘይተበደለ ኸ? ዘይተበደለ ደኣ እንታይ? ትበዳሊ ከዓ ክኽሕስ ክኽእል ኣለዎ፣ ክስምዖ ክኽእል ኣለዎ ማለት እዩ። ከምኡ እዩ ኣብ ዓለም መላእኽቲ ይኹን ኣብ ዓለም ደቂ ሰባት፣ ኣብ ዓለም መሬት ከምዚ እዩ። ዕርቂ ሰላም ከዓ ተመሳሳሊ እዩ፣ ድሕሪ ቀፂሉ ዝካየድ ተግባር እዩ ማለት። ንሕና በዚ ኢና ንኣምን። ናብ ናይ ሎማዓንቲ ቪድዮ ንስገር። ነቓጽ ቀባጽ ወዲ ሳልሳይ ዓለም ቲክታከር ተገፊፋ ናብ ኲናት ኣትያ። ኣታ ኮፒ ሊንክ፣ ኮፒ ሊንክ እባ ግበር፣ የይ፣ ሰራዊት ይውሕድ ስለ ዘሎ ናብ ኣሃዱ ሼር፣ ሼር ግበር። ዋ፣ ኣታ ሼር እንደ ጎር ናብ ኣሃዱ ሼር ግበር። ዋይ፣ እዚኣስ ዋርኒንግ እያ፣ ዋርኒንግ እያ እዚኣስ። ኣታ ባዕለይ ዶ ናብ ገለ ኣትየ? ዋ፣ ወዲ ሓድሽ ኣለኻ ዶ? ወዲ ሓድሽ ኮሜንት ጽሓፍ፣ ኮሜንት ጽሓፍ፣ ወዲ ሓድሽ። ኮሜንት ጸሓፈሉ ወዲ ሓድሽ፣ ኣለኻ ዶ የለኻን? ኣፍልጦ። ኣለኻ ዶ የለኻን? ጉድ መጽያ። ብሰሜን ከባቢ ሰራዊትና ቫይራል ወፂኦም ስለ ዘለዉ ኩላኹም ላይክ፣ ኮሜንት፣ ሼር፣ ኮፒ ሊንክ ግበሩ። ኮፒ ሊንክ፣ ኮፒ ሊንክ ኩላኻ ተሓባበር። ተገይሮሞ ማለት እዩ። ወይ ወዲ ሓትኖ፣ ኣለኻ ዶ? ኣለኻ ዶ? ሪፖርት እኮ ገይሮም። ኖሞር ኩናት እዩ። ትኽክል እዩ። ኖሞር ኩናት ሰላም ጥራይ እዩ። እሺ። ባባን ማማንሲ ስነ ጥበባውያን እዮም። እዚኣ ምጭውቲ ዝኾነት ጓል ቶማስ ኣልኣዛር ማለት እዩ። ኣዲኣ ስነ ጥበባዊት ኣብ ፊልም ትዋሳእ፣ ንሱ ኸዓ ኣብ ደርፊ እዩ ዝዋሳእ ማለት እዩ። ተፈታዊት ላሊላላ ኣነስ እንከሎ ገለገለ ትብል ነበረት ቀደም ማለት እዩ። ሄሎ፣ እዛ ናይ ኖኪያ ደወል ተሰሚዐ ንሳ እያ ትዝከረኒ። እሺ፣ ጓሎም ከ ክትፅበቅ ከወሊዶም? ከምቲ ናቶም ክትኮን ትደሊ? ባባ ደራፋይ። ባባ ደራፋይ፣ ማማ ከዓ ፊልም ሰራሒ። ተዋሳኢ። እሺ። ሕጂ ከምኦም ክትኮን ትደሊ ዶ? ኣይደልን። ደስ ኣይብለኒ። ደስ ኣይብላኒ። ስለዚ ከምኡ እዩ ማለት እዩ። ሓደ ውላድ ሲ ምናልባት ክኸውን ዝኽእል ኣብቲ ዝመስለኒ ኣነ እውን እቶም ደቅና ከምቲ ንሕና ንኾኖ ዘለና ብፍላይ ደስ ዝብሎም ኣይመስለንን። ክኾኑ ኣይደልዩን እዮም። ምኽንያቱ ንማናጨት ኢና ዘለና፣ ኣብኡ እቲ ጉዳይ ንሱ ክነብሩሉ ኣይደልዩን እዮም። ንባላዕ ኢና ዘለና፣ ክባልዑ ይደልዩ እዮም ኢሉ እውን ኣይግምትን እየ። ስለዚ ነቶም ደቅናስ ክንሓስበሎም ይግባእ ማለት እዩ፣ ነቶም ቀፂሎም ዝመፁ ወለዶ። ግርም። ፈጣሪ ሓሳብ ልብኺ የፈጽመልኪ። ኣሜን። የኢትዮጵያን የወደብ ማለት ወደብና ክንምልስ ኢና ዝብል እዩ፣ ፖርትናስ ክንምልስ ኢና ዝብል ወግዒ እዩ እቲ ወግዒ ኣብዚ ማለት እዩ። ባለቤትነት እናረጋግጣለን። እኛ ከጅምሩ እንደምናሳካ እናምናለን። ከጅምሩ ማሳካት እንደምንችል ብቻ ሳይሆን ፈጣሪያችን እንደሚያግዘን እናምናለን። ዛሬ ለማያምኑ፣ መከናወን እንደሚቻል ላልተቀበሉ አሳክተን ስላሳየን፣ ማየት ማመን ነው እንደሚባለው፣ ፓርላማው ድጋሚ ከመከፈቱ በፊት የጋዝ ፕሮጀክታችን ተጠናቆ እንገናኛለን ባልነው ልክ አጠናቀናልና እስካሁን ማየት የተሳናችሁ፣ የተሰወረባችሁ ንቁ፣ ጊዜ እንዳያልፍባችሁ። እኛን ማንም ሊያቆመን አይችልም። የኢትዮጵያን ብልጽግና እናረጋግጣለን። የኢትዮጵያን የወደብ ባለቤትነት እናረጋግጣለን። የኢትዮጵያን ልማት እናረጋግጣለን። ካልነው ከጀመርነው የሚያስቀረን አንዳች ጉልበት የለም። ስለዚ ካብ ዝሓሰብናዮ ጠጠው ዘብለና የለን። ነቶም ዘይኣምኑ ከዓ ሰሪሕና ርኢናዮም ኢና። ነቶም ዘይኣምኑ ክብል ከሎ ኣነ ክልቲኡ ተራእዩኒ። ዘይኣምኑን ክገብረልና ምዃኑ ፈጣሪ ዘይኣምኑን ሰሪሕና ርኢናዮም ኢና። ክነሳኽዖ ኢና። ቅድሚ ፓርላማ ምኽፋቱ ከምዚ ክመጽእ ከም ዝኽእል እውን ተዛሪብና ነርና ኢና፣ ሰሪሕናያ ድማ እዩ ዝብል። ንስኻትኩም እንታይ ዓይነት ርእይቶ ኣለኩም? ማለት ሰሪሐ ከም ዝምለስስ ርግፀኛ እየ እዩ ዝብል። ኣነ እኳ ብወገነይ ማለት እዩ ክነምልሶ ኢና ዝብል ኩናት ተጀሚሩ ብኩናት ተዘይከውን ብናይ ምርድዳእን ብናይ ስምምዓትን ብንካን ሃባን እንተዝኸውን ደስታይ ሓጉኡ እንታይ ዝበሃል የብሉን ማለት እዩ። ደረት የብሉን። ንምንታይ እንድሕር ዳ ኢልኩም፣ እቲ ሓጎስ ወሰን ዘይብሉ ምኽንያት ሓደ ኩናትን ወረ ኩናትን ዝበሃል ኣነ ኣይሰምዕን፣ ብህዝበይ እውን ኣይሓልፍን፣ ኣብ ልዕሊ ህዝበይ እውን ዝኾነ ይኹን ዓይነት ኩናት ኣይካየድን። እቲ ክንደልዮ ንኽእል ልምዓት እውን ድማ ብኩለንተናዊ ዕብየት ክትካእ ስለ ዝኽእል ካብ እናብ እንተይተባሃለ እንተይፈለየ ብንካን ሃባን ኢኮኖሚ ከምኡ ስለ ዝኾነ ክንዓቢ ንኽእል ኢና፣ ክንልወጥ ንኽእል ኢና፣ ክንረዳዳእ ንኽእል ኢና ዝብል ርእይቶ እዩ ዘለኒ። ናታትኩም ግምት እንታይ እዩ ኣብዚ ጉዳይ እዚ? ክምለስ ይኸውን ዶ ኣይክምለስን? ኣብቲ ዝቕፅል ኢና ሪኣክት ክንገብሮ። ኢትዮጵያስ እሺ። ይትረፍዶ ረብሓ ከተረጋግፀልካ ኣብ ኢትዮጵያ ኮንካ ክትዓቢ ድሕነትካ እውን ኣይትሕልወልካን ክተጥፍአካ እውን ኣብ ቀልቀል በፂሓ ኣላ። ሕዚ እውን ክተጥፍአካ እንደ ዝብል ዘለዉ እዚ ጭቡጥ ሓቂ እዩ። ምናልባት ሓደ ሓደ ሰባት ንዚ ገበን ዝገብርዎ ኣለዉ። ገበን ኣይኮነን። እናቐተለትንስ ትቐትለንላ ምባል ገበን ኣይኮነን፣ ሓቂ እዩ። ክቐትለካ እየ እናበለኒ ክቐትለኒ ይመፅእ ኣሎ ማለተይ ገበን ኣይኮነን፣ ሓቂ እዩ፣ ጉድ ሓቂ እዩ። ብካሊእ ዝኣዘረዎ እዩ ዝፍታሕ። ብምንታይ ቦታ ሃገርነት ምሃብ ዝበልክዎ እዩ። ካሊእ፣ ዝተሓዋወስ ኣነ ኢትዮጵያዊ እየ፣ ኣነ መንነተይ ኢትዮጵያዊ እዩ። ይተሓዋወስ እዩ። ዜግነት ኣሎ። ዜግነትን መንነትን ይፈላለ እዩ። ፓስፖርትኻ ንስኻ ናይ ኢትዮጵያ እዩ፣ ግዴታ እዩ ክትበካ። ግን መንነትካ ኢትዮጵያዊ ማለት ኣይኮነን። እስኪ ሓራይ ማለት ንሕና ሲ ዜግነትናን መንነትናንስ ኢትዮጵያውያን ዲናስ ኣይኮንናን ኢናን ፈረቓን እዩ። ንኣብነት መንነት ካብ ዝበሃል ነገር መንነትና ቀዲሙ ዝተሰርሐ መንነት ኣለና፣ ትግራዋይ መንነት። ቀፂልና ከዓ ናሽናል ኣይደንቲቲ ዝሰርሓናዮ ኢትዮጵያዊ ማንነት ኣለና። ማለት ናይ ሓባር ታሪክ ኣለና፣ ናይ ሓባር ቁኖ ኣለና፣ ናይ ሓባር ሽማግለ ለኣኻ ኣለና፣ ናይ ሓባር ኣባላልዓ ዓሳታትያ ወዘተ ኣለና፣ ናይ ሓባር ቅዳሴ ኣለና፣ ናይ ሓባር እምነት ሃይማኖት ወዘተ ገለ ዝበሃል ኣለና፣ ናይ ሓባር ኣዛን፣ ናይ ሓባር መስጅድ ኣለና። ተመሳሳሊ በቃ ምንም ዋላ ሓንቲ ነገር ዝፍለ የለን። ብፍላይ ምስ በዓል ከም ክልል ኣምሓራ ዝኣመሰሉ ከም ቀረባና ዘለዉ ህዝብታት ሲ ዳርጋ ሙሉእ ብሙሉእ ካብ ቋንቋ ወፃኢ መብዛሕትኡ ግዜ ምምስሳል ዝረኣየሉ ጉዳይ እዩ። ቅድሚ ሕጂ እውን ነዚ ጉዳይ እዚ ብጉዳይ ኤርትራ እንትኾን እንተሎ ኣውጊዐሉ እየ ማለት እዩ። መንነት ማለት ዘይርዳእኩም ሰባት እንድሕር ደኣ ኣለኹም ኮይንኩም መን ኢኻ እንተኢሎምኻስ መን ትብል ማለት እዩ ሕቶ እዩ። ንስኻ መን ኢኻ እባ ይብሉኻ፣ ኣይደንቲቲ ማለት እዩ። ካብ ኣነ ከምዚ ከምዚ እየ ትብል። ብዙሓት ዓይነት ናይ መንነት ሕቶታት እዮም ዘለዉ። ካብኣቶም ፐርሰናል ኣይደንቲቲ ኣሎ እንድዩ፣ ብውልቅኻ መን እንታይ ከም ምዃንካ፣ እንታይ ይስማዕማዕካ፣ እንታይ ትፈቱ፣ እንታይ ኣይትፈቱን፣ እንታይ ደስ ይብለካ፣ እንታይ ደስ ኣይብለካን ዝብሉ ብዙሓት ነገራት ኣለዉ። ወሲኽካ ከምኡ እንዳበልካ ኢኻ ትኸይድ ማለት እዩ። ስለዚ ንሕና ተጋሩ ብመንነትና ይኹን ብዜግነትና ይኹን ክሳብ እቲ ሕጂ ዘሎ ማለት እዩ ኢትዮጵያውያን ኢና። ስሩ ስሩ ምንም ዘዛርብ ነገር የብሉን። ዌል ምሳና ምዕሩይ መንነት ሼር ዝገብሩ ህዝብታት ኣለዉ። እወ መን መን ኣለዉ? ከማና ማዕረ መንነት ዘለዎም፣ ማዕረ መንነት ትግራዋይነት ንኣብነት ዘለዎም ናይ ትግራይ መንነት ብስሩ ጠቕሊሎም በቃ ትግርኛ ዝበሃሉ ከዓ ኣብ ኤርትራ ዝርከቡ መንነቶም በቃ ባዕሎም እቶም ንሕና ንሳቶም ኣብኡ ኣለዉ። ወይ ከዓ ናሽናል ኣይደንቲቲ፣ ከምኡ እዩ፣ ትኽክል እዩ ማለት እዩ። ብሄራዊ መንነቶም ግን ካሊእ ዓዲ ኮይኖም ስለ ዘለዉ ወይ ከዓ ካሊእ ፎርም ስለ ዝገበሩ ናብኡ ትግርኛ ብዝብል ሽሙ ይፅውዑ ኣለዉ ማለት እዩ። ከምዚ ዓይነት እዩ። ዘይኮነ ህልወሳታት ሓደ ሓደ ግዜ እንታይ ማለት እዩ መንነት ንዘይፈልጥ ሰብ ሽለይ ከረድኦ ፈቲነ ኣለኹ። ማንነት ማለት ካሊእ ነገር ኣይኮነን። ቀለበት ትገብር ንስኻ ክትምርዖ ደሊኻ ሽማግለ ትልእኽ ዶ? ከማኻ ዝልእኹ ካልኦት ባህልታት ኣለዉ? ክተቐድስ ንቤተ ክርስቲያን ከይድካ፣ ክትጽሊ ናብ መስጅድ ከይድካ፣ ጸሎት ትገብር፣ ሳላት ተብጽሕ። ከማኻ ከምታ ንስኻ ትገብራ ከምኡ ድዩ ኣገባብራኹም? ክትዕምም ከለኻ ሻሽ ከምኡ ድዮም ዝዕምሙ? ክትሓርስ ከለኻ ብዕርፍን ነዊትን ድዩ? ምንም እንታይ ኢና፣ ንምንታይ ኢና ንሃድም ካብቲ ሓቅታት ገለሲ? ንምንታይ እዩ ዝሕም ዘቆናን? ወይስ ዝተምሃርናዮ ንዓና ኢንቨርስ ኮይኑ እዩ ዝንበብ? ጌታቸው ይኹን ጻድቃን ይኹን ድሕር ኣራት ኪሎ ሓጋዚ እየ እንድሕር ኢሉ በቃ ተፈላለዩና ኣለና። ግልጺ እዩ እዚ። ኣይ ናብ ጌታቸውን ናብ ጻድቃንን ዝኸድዎ ኮለል ክብል እየ ዝብል እንተልዩ ኮለል ይበል፣ ናተይ ሕማም ርእሲ ኣይኮነን። ንሳቶም ኣብዚ እናሃለዉ ምሳይ ምስኦም ነይረ። ምኽንያቱ ሓደ ነይሩ ኣሰላልፋና። ደንቦም ቀይሮም። እንታይ ክገብር ኣነ ምስኦም ኮለል ክብል፣ ድሕር ከምኡ ዝብሉ ኮይኖም፣ ካብ ልቢ እንተኾይኑ፣ ከምኡ ዝብሉ ኣለውስ ካብ ልቦም እንተኾይኑ እየ ዝብለካ ኣለኹ። ስለዚ፣ እቲ ናይ ህወሓት ኣተሓሳስባ ንሱ ትማሊ ኣይንቕበሎ፣ ሎሚ ኣይንቕበሎ፣ ጽባሕ ኣይንቕበሎ፣ ክንቃለሶ ኢና። ከም ተጋሩ ኣብታ ናይ ህልውና ግን ምስ ህወሓት ጥራሕ ዘይኮነስ ምስ ኩሉ ትግራዋይ ክንሰርሕ ኣለና ኢልና ከም ውድብ ደምዲምና ዝሓደርና ኢና። ኣብቲ 8 ወርሒ እውን ብድሕሪኡ ኣብ ዝነበረ ናይ 2 ዓመት ቃልሲ እውን ሕዚ እውን ንቐጻሊ እውን ከምኡ እዩ። ምስ ህወሓት ጥራሕ ኣይኮነን እየ ዝብለካ ኣለኹ። ኣነስ ተቃዋሚ ፓርቲ ሲ ግዝያዊ ምምሕዳር ይኹን ንግዝያዊ መንግስቲ ይኹን ንግዝያዊ ገለ ሲ 100% ተሰማሚዐ እየ ብሓሳብ ምስኡ እየ ዝሰርሕ ዘለኹ ይበሃል ድዩ? ብስሩ ተቃዋሚ እኮ ስርሑ ምቅዋም እዩ። ካልእ ነገር የብሉን። ንምንታይ እዩ ዝቃወም ዶ በሉ? ከመጉስ ኣይኮነን ዝመጽእ። ንሱ ሲ እዚ ሰሪሕና ከንጨብጨበ ይመጽእን እዩ፣ ክቃወም እዩ ዝመጽእ። በዚ ክትሰርሑ ነይርካ እዩ ዝብል። ኩሉ ግዜ ተቃዋሚ ፓርቲ ማለት ምቅዋም ይሰርሑ። ንምንታይ በሉ? ንመንግስቲ መማረፂ ሓሳብ እዩ ዘቕርብ፣ ወይ ከዓ መንግስቲ በርቲዑ ንክሰርሕን ንክሕይልን ዝገብር ዕላማኦም ከምኡ እዮም ተጣይሾም። ንዑ ከዓ እዮም ደሞዝ ዝኽፈሎም እኮ ይበልዑ ቅርሺ ተኣኪቦም። እዚኦም ንሹም እዮም ተጣይሾም፣ ብሽሞም ተጣይሾም ስቕ ኢሎም ይወስዱ ገንዘብ፣ ፍታሕን መፍትሕን የብሎምን። ንባዕሎም ተኣሲሮም ንዓና እውን ይኣስሩና ማለት እዩ። ኦፍ ኮርስ ገረም። ዘረኣያ እዚ ዝድግፍ ዝኾነ ትግራዋይ እንድሕር ኣልዩ ምስኡ ኮይና ንሰርሕ። ኣይ ኣብ ዝባን ብልፅግና ተሓዚለ ንትግራይ ክወቅዕ እንድሕር ኢሉ ይፍትሐላ ኢና ክንብሎ ንቃለሱ ኣምሪርና ማለት እዩ። እቲ ንሕና ኣብ ርእስና ዘሎ ግን ትግራይ ከመይ ትድሓን እዩ። ንሕወሓት ንክቃለስ መቃለሲ ቦታ ይደሊ ኣነ። ብልፅግና እንድሕር ዝመፅእ ኮይኑ ግን እንታይ ትርጉም ኣለዎ ንሕወሓት ምቅላስ? ምንም ትርጉም የብሉ። ምክንያቱ ሕወሓት ኣይኮነን ምዕራብ ትግራይ ዝወርር፣ ሕወሓት ኣይኮነን ደቂ ኣንስትዮ ትግራይ ዝደፍር፣ ሕወሓት ኣይኮነን ጀኖሳይድ 1 ሚልዮን ዝፍፅም። ገረም። ስለዚ ንሱ ኣይኮነን ዝፈፀመልና፣ ምስ ዝፈፀመልና ኢና ንዋጋእ። እዚ ዘሰማምዕ ሓሳብ እዩ ማለት። እቲ ዝተረፈ ዘሎ ናይ ተቃወምትኹም ግን በቃ ካሊእ ስራሕ እዩ። እስኪ ናብታ ትቐፅል ድማ፣ ናብዚኣ ድማ፣ እዚኣ ፍልይቲ እያ። እዚኣ ማለት ሕጂ ከመይ ማለት መሲልኩም? ናይዚኦም ፍሉይ እዩ። ተቃወምቲ ኢና እዮም ዝብሉኻ። ጋዜጠኛ እዚ እውን ብዙሕ ግዜ ጋዜጠኝነት ሞያ እናሰርሐ ኣብ ዓድና የገልግል ነይሩ እዩ፣ ዝኣፍሮ ማለት እዩ። መን ጉዕሽ ድዩ? መን ግዛዕ እንታይ ከ እዩ ዝበሃል ነበረ? ዝኾነ መፅሓፍ ገለ እውን ከምኡታት ይፀሓፍ ገለ ገጣጥም ገለ ነይሩ። ሕጂ ከዓ ኺድ ኢሉ ወርቃዊ ገለገለ ዝበሃል ኣለዋ። እዘን ተቃዋማይ ጥራሕ ደጋፋይ ዘይቀርበለን ሚድያታት እኒኦ። ደጋፋይ ጥራሕ ተቃዋሚ ዘይቀርበለን ሚድያታት ኣለዋ። ኣብ ዓድናስ ይገርመኒ እዩ ማለት። ሚድያ እንተሰሪሕኻ ሲ፣ ሚድያ ማለት እኮ ሚድየም መንገዲ ማለት እዩ። ይቃወም ይደግፍ ሲ ንምንታይ ዘይተቕርብዎ እዩ? እንታይ እዩ ትጉድኩም? ተቐበልክዎ ህወሓት ሲ ሕዚ እውን ዓብዪ ፖለቲካዊ ኣጀንዳ እዩ ኢልካ ነርካ። ህወሓት ምንም ንህዝቢ ትግራይ ኣጀንዳ ኣይኮነ። ኣጀንዳ ክኾን ከም መጫወቲ ዝገብራ ዘሎ እዛ ካርድ እዚኣ እያ። ካሊእ የብሉ። ምክንያቱ እቲ ከይምለሱ ገይሩ ከም ትሕጃ ሒዝዎም ዘሎ ልዕሊ ማንም ህወሓት እዩ። ልዕሊ ፌደራል መንግስቲ፣ ልዕሊ ሻዕብያ፣ ልዕሊ ዝኾነ ይኹን ህወሓት እዩ። ጭብጢ ኢና ሕጂ ንደሊ ንሕና፣ ፋክቹዋል ኣብ መሬት ዘሎ ሲ ብክንዲ ብከምዚ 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 ኣብይና ከምዚ ተባሂሉ ከምዚ ኢሉ እምቢ ኢሉ፣ ንሕና ከምዚ ኢልናዮ ከምዚ ኢሉ እምቢ ኢሉ ዝብል እያ እታ ወግዒ ክትመፅእ ዘለዋ። ባይዘወይ ስኢካ ምኽሳስ ቀላል ነገር እያ። ንዓይ እውን ሕጂ ኣነ ክኸሰኒ ይኽእል እዩ ዝኾነ ሰብ። ንስኻ እኮ ከምዚ ኢልካ ትዛረብ ኣለኻ፣ ከምዚ ኢልካ ገለገለ ክብለኒ ይኽእል እዩ ማለት እዩ። ኣነ እውን ክኸሶ ይኽእል እየ፣ ግን ጭብጢ የብልኩም። ጭብጢ እስከ ኣምፅኡ እዩ። ግልፂ እያ እታ ደብረፅዮን ተናገርዎ እዩ፣ መንጀሪኖ ተናገራቶ እያ። ህወሓት ተይኸደት ተፈናቐል ገዝኡ ክምለስ የብሉ ኢሎም ደምዲሞም እዮም። ንምንታይ እዩ ፖለቲካ መጫወቲ ካርታ የብሎም፣ ህዝባዊ ኣጀንዳ የብሎም፣ ፕሮግራም የብሎም፣ ፖሊሲ የብሎም። ስለዚ ንሳ ዝበሉላ ምክንያት እኮ የቕርቡ እዮም። ማንም ምክንያት ከቕርብ ይኽእል። ውሕስና ተመዛበልትና ስለ ነቕድም እዩ ይብሉ። ውሕስና ናኩለና ጉዳይ እዩ። ውሕስና ክህልዎም ኣለዎ። ግን ህወሓት ውሕስና ትኾን ትኽእል ዶ እዩ? ከምኡ ኢሎም ምኻዶም ህወሓት ሲ ሕደጎሞ እቲ ተፈናቐላይ ቶ ኣብተን 60 ፐርሰንት ዘሎ ህዝቢ ውሕስና ረኪቡ ዶ? ኣብ ትግራይ እሺ፣ ትኾነ ትኽእል ድያ ዝብል ሕቶ ካሊእ ጉዳይ እዩ ማለት እዩ። ንጉስ ጥበብ፣ ኪንግ ኦፍ ዊዝደም፣ ሰሎሞን ይኩኖ ኣምላክ፣ ናብኡ ኢና ክንሰግር ማለት እዩ። ናብኡ ሒዘኩም ክሰግር። ፕሬዚደንት ጌርና ተንመርፀካ ሓንቲ መዓልቲ ትኹን ንሓንቲ ዓመት ናይ መጀመርያ ትገብራ ፈላመይቲ ነገር እንታይ እያ ንትግራይ? ግዴታ ተኾይኑ እምበር ኣነ ተኾይኑ ግን እንታይ ክርኢ እንታይ ክገብር ይሓስብ? መጀመርያ እቲ ኣብ ወጣት ዝተሰርሐ ስራሕቲ ለውጋዕናዮ ተልስራሕ፣ ማዕርነት ተልህሊ፣ ማዕርነት ኣብ ፆታ ክኾን ይኽእል፣ ኣብ ናብራ ክኾን ይኽእል። እቲ እሱ እዩ እቲ ብዙሕ ነገራት መንስኤ ዝኾን። ያው ኢኮኖሚ ስለ ዝተምሃርኩ ይመስለኒ። እቲ ና ኢኮኖሚ ጋፕ ኣብ ሰባት ኣብ ሶሳይቲ ልህሊ ኢንካም ዲስፓሪቲ ይብልዎ ብእንግሊዝኛ ማለት እዩ። እሱ ተለይ ይህሊ ውሑዳት ልነብሩላ ብዙሓት ልችገሩላ ዓዲ ከይትህልየና ልኸኣልክዎ ምገበርኩ። ኣብኡ ምሰራሕካ። እቲ ኢንካም ዲስፓሪቲ ወይ ከዓ ናይ ኢኮኖሚ ኣፈላላይ እዩ ሽግር ዝፈጥር ማለት፣ እቲ ሓደ ዝውፃዕ፣ እቲ ሓደ ዝደክም፣ እቲ ሓደ ዝፅዕር፣ እቲ ሓደ ድማ ኮፍ ኢሉ ዝበልዕ እንድሕር ደኣ ኮይኑ ሽግር ይፍጠር እዩ። ኣነ ኩሉ ግዜ ዝዛረቦ ጉዳይ ተመሊሱ ደጊምዎ ሶል፣ የቐንየልና ብጣዕሚ ማለት እዩ። ኢኩዊቲ ዘየብለ እንተኾይኑ ኣብ ዝኾነ ይኹን ዓዲ ፍትሓዊ ክፍፍል ጥቕሚ ዘየለ እንተኾይኑ ሽግር ካብዚ እያ ትብገስ። ምንጪ ናይ ፀገም እዚ እዩ። The source of conflict is incompatible interest። ካሊእ ነገር ክኸውን ኣይክእልን። እዚኣ እያ በቃ። 1 ኪሎ ሽጉርትን 1 ኪሎ ኮሚደረን ዝደልዩ ክልተ ሰባት ኣብ ዕዳጋ ወፂኦም ኣይባእሱን። ክልቲኦም 1 ኪሎ ሽጉርቲ ምድላይ ምስ ጀመሩ ሽግር ይፍጠር። ኣብዚ ንረዳዳእ፣ ንፁር ሓሳብ ይሃልወና። ጎበዝ ለባም ደራፊ ጥራሕ ኣይኮነን፣ መኻሪ መዓዲ እዩ እዚ ሰብኣይ ማለት እዩ። ብኢኮኖሚ እውን ተመሪቑ፣ ኦ ማይ ጋድ፣ ዓብዪ እዩ ማለት እዩ። ኦኬ። እሶም ሓሊፎም ከምዚ ክሰርሑ እዮም ገለ ኢልካ ንሕመየሉ ዋላ ሓንቲ ምኽንያት የለን። ስለዚ ንሕና ንገብሮ ዘለና ሰለስተ ነገር፣ ሬጂም ቼንጅ፣ ፅፉፍ ምስግጋር፣ ኤርትራ ከዓ ናብ ሙሉእ ቁም ዝኾነ ስርዓት ምስጋር ምሕላፍ። እዚና ንገብር ዘለና። ቀዳመይቲ ግን ሬጂም ቼንጅ እያ። ንሕና ከዓ ኣብ ኢትዮጵያ ቤት ፅሕፈት ኣለና፣ ኣብ ዋሽንግተን ከዓ ቤት ፅሕፈት ኣለና። እዚ ናይ ሎየርስ፣ እንደገና እዚ ናይ ሎቢስት። ስለዚ ጉዳይና ሞያውያን እዮም ዘቕርብዎ። ሞያውያን እዮም በቃ እቲ ኬዝ ናትና ፅሒፎም ዘቕርብዎ። ሕጂ መን እዩ መንግስቲ ኣብ ዋሽንግተን? እዚ ብርሃነ ብማኒ ላውንድሪንግ ብገለ ዝኽስስ ድዩስ ንሕና? እቶም መንግስቲ እና ገለ ኢሎም ከዓ ኣሎ፣ ከምቲ ቁፅሪ 2 ምግዳፍ ኣብዮማ ዘለዉ፣ ብዙሕ ነገር ከዓ ክመፅእ እንዲ። ግን ንሕና ካብታ መጀመርታ ልክዕ ንዓለም ክትቀርብ ብትኽእል ዓለም ለኻዊ ኣሰራርሓ ብኣይና ንኸይድ ዘለና ሰልጠነ። ትኽክል እዩ ማለት እዩ። ንጉስ ነገስታት ኢና እያ ቃ ነገረ መንገድና ፍለጥዋ ኢሉ እዩ። ሕጂ ኣብዚኣ ንሕና ኢና እዩ። እሺ። ህዝቢ ኤርትራ ለዋህ እዩ። ደሳለ እንኳን ንቤተ ክርስቲያን ነቲ ገዲፎ ጸሊእዎ ጸንሐ ሰብ ሓሚሙ እንተኢሎሞ እንታይ እሞ ኣለዎ ኢሉ ዝህብ እዩ። ህዝቢ ኤርትራ ብምንም ተኣምር ስጋብ ሕጂ ኣምላኽ ዘየጥፎ ብምሃብ እዩ። ብምሃብ ምሃብ ድሕር ኣይብልን። ከመይ ኢለ ሓንቲ ዘረባሲ 100% ሓቂ ክትኮን ትኽእል? ናይዚ ሓውና ኩሉ ግዜ ሓቂ እንዲዛረብ መብዛሕትኡ ሓደ ሓደ ግዜ ግድፍ እናበልና ናይ ሎማዓንቲ ከዓ ምልእቲ ሓቂ እያ ማለት እዩ። ሕጂ ኣብ ኤርትራውያን ፍሉይ ነገር ምስ ኣዕሩኽተይ ገለ ኣብ ስራሕ ቦታ ኮይና ነውግዕ ገለ ክንዘራረብ ኣብ ምሃብ ፍሉይ ዓይነት ማለት ክእለት እዩ እዚ ወይ ከዓ ትዕድልቲ እዩ ዝበሃል ብሓፂሩ። ኣብ ምሃብ ፍሉይ እዩ ናታቶም ማለት እዩ። ንዝተፀገመ ሰብ ንሓግዝ ክበሃል ከሎ ሲ ኣብ ዝገብርዎ ምውፃእ ወይ ኣብ ዝገብርዎ ዝኾነ ይኹን እንታይ እዩ ዝበሃል ማሕበራዊ ርክባት ሽዑ ከዓ ንምውፃእ ዝገብርዎ ምጉያይ ጎፈንድሚ ይኹን ወዘተ ኣዝዩ ኣዝዩ ፍሉይ እዩ። ይመልኣልኩም፣ ይመልኣልኩም፣ እንዳሃብኩም ንወር እዮም ዝብሉ ወለድና ማለት እዩ። እንዳሃብኩም የንብርኩም። ንምንታይ መሲልኩም? ምሃብ ቅድም ኢለ እውን ኣብ መእተዊ ተዛሪበ እንዴ፣ ቀዳማይ ምፍቓር እዩ፣ ቀፂሉ ምሃብ እዩ። ምፍቓር ከዓ ተተሓዊስዎ ብፍቕሪ ከዓ ተሂብካ ብሰነያ ማለት እዩ እንተሂብካ እዚ ንዓለም ዳርጋ ትነብራ ኢኻ ማለት እዩ፣ ትበልዓ ኢኻ። ፅቡቕ እዩ፣ ብጣዕሚ ዝገርም እዩ። ጸላኢ ኢኻ። እቲ ሽግር ዘሎ ግን ነቲ ወሃቢ ህዝቢ ንፉዕ መራሒ ኣይረኸበን። ቅንዕና ዝቆመሉ ሰብ ኣይረኸበን። ኩሉ ሰብ ኣብዚ ዘሎ መንእሰይ እንታይ ዝደሊ ተደሊ? መራሒ ዝደሊ። መራሒ ኹን ኣንታ ወዲ፣ ናይ ነብስኻ መራሒ ኹን። እሞ ናይ ሎማዓንቲ ቪድዮ ሲ ናይ ነብስኹም መራሕቲ ኹኑ ብትብል እያ ትዛዘም ዘላ ማለት እዩ። ኣነ እውን ናይ ባዕለይ መራሒ ክኸውን፣ ንስኻትኩም እውን ናይ ባዕልኻትኩም መራሕቲ ክትኮኑ በዚኣ ተሰማሚዕና ኢና ነታ ናይ ሎማዓንቲ መደብ ንውዳእ ዘለና። ንስኻትኩም ከመይ ኢኹም? ኣብዚ ናይ ሎማዓንቲ ቪድዮ ዘለኩም ሃናጻይ ይኹን ነቓፋይ ይኹን ወቃሳይ ይኹን ገምጋማይ ይኹን ርእይቶ ኣብቲ ናይ ኮሜንት ቦታ ጸሓፉ። ንሎማዓንቲ ግን ነዚ ይመስል ነይሩ። ስለ ሳብስክራይብ፣ ሼር፣ ላይክ እንዳገበርኩም ናብ ካልኦት ተባጽሕዎ ዝለዓለ ልባዊ ምስጋና ኣለኒ ማለት እዩ። ሰላም ከስምዐና እንዳተመነኹ፣ ጸጽቡቑን ከርእየና እንዳተተስፈኹ፣ ቻው፣ ዳሕና ቀንዩ ታብለኩም። ጉድ ናይት። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።